ህንጸትን ምዕባለን። እዚ መደብ እዚ ኣብ ሃገራዊ ልምዓትን ህንጸትን ዘተኮረ ወትሩ በዚ ሰዓት እዚ ዝቐርብ ሰሙናዊ መደብ እዩ። ህንጸትን ምዕባለን። ከመይ ቀኒኹም ዝኸበርኩም ሰማዕትና? ካብቶም ቀዳሞት ማለት ብግንባር ቀደም ዝጥቀሱ ሃገራውያን ኩባንያታት ህንጻ ሓደ ኩባንያ ህንጻ ሰገን እዩ። ኣብ ክፍላ 2023 ብዛዕባ ኩባንያ ህንጻ ሰገን ዝሰርሖ ዘሎ መንግስታዊ ስራሓት፣ ዘመዝግቦ ዓወታት፣ ብዛዕባ ኣፍ ኣውፂኦም ዝዛረቡ ስራሓት፣ ብፍላይ ኣብ ትሕቲ ቅርጻዊ ስራሓት ማለት ኣብ ስራሓት ጽርግያ፣ ህንጸት ዲጋታትን ድንድላትን፣ ኣብ ህንጸት ኣባይቲ፣ ኣብ ህንጸት መእለይ ወሓይዝን ምምድማድ መሬት ሕርሻን፣ ኣብ ህንጸት ሆስፒታላትን ኮሌጃትን ኣብያተ ትምህርትን ክሳተፍ ዝጸንሐ ዓርሞሽሽ ኩባንያ ህንጻ እዩ። ኩባንያ ህንጻ ሰገን ካብ ዝምስረት ካብ 1994 ጀሚሩ ኣብዚ ሃገር ዘሰላሰሎም ስራሓት ኣዝዮም ብዙሓት ምዃኖም ዓሚ ሓደ ብሓደ ብዝርዝር ስለ ዘቕረብክዎ ሕጂ እውን ምድጋሙ ዘድሊ እኳ እንተኾነ፣ ግን ኣርእስቲ ናይ ሎሚ ትሕዝቶይ ቀይሩ ናብ ካልእ ኣንፈት ከይመርሓኒ ብምሕላን ናብቲ እዚ ዓርሞሽሽ ኩባንያ እዚ ዋላ ኣብ ግዜ ተዛማዲ ሰላምን ኣብ ግዜ ጽንኩር ኩነታትን ንዝህቦ ትምህርትን ስልጠናን እየ ከተኩር። እዚ ኩባንያ እዚ ኣብ ቤት ገርጊስ ኮነ ኣብ ካዕላይ ካልእ ከባቢታትን ዝህቦ ትምህርትን ስልጠናን ንቐጻልነት ዕቤት እቲ ትካል ጥራይ ዘይኮነስ ንኻልኦት እውን ኣበርክቶ ዝገብር ኩባንያ እዩ። ንኣብነት ኣብ 2020 ካብ ወርሒ 5 ክሳብ ወርሒ 8 ኣብ ውሽጢ ኣርባዕተ ኣዋርሕ 12 ዓይነት ስልጠናታት ብምሃብ ንዜጋታት ፍልጠትን ክእለትን ኣስኒቑ ናብ ስራሕ ኣዋፊሩ እዩ። ካብኡ ንደሓር እውን ኣብ ወርሒ 8 ናይቲ ዓመት እቲ ንኣስታት 600 ኣባላት 33 ዙርያ ሃገራዊ ኣገልግሎት ተቐቢሉ ዝተፈላለዩ ስልጠናታት ከም ምምራሕ ማኪናን ማሽነሪታትን ኮምፒውተር ኣፕሊኬሽን ኣብ ርእሲ ምሃቡ ተመክሮ ስራሕ ክቐስሙ እውን ኣብ ዝተፈላለያ ፕሮጀክትታት ንምጥቃስ ዝኣክል ኣብዚ ኣብ ኣስመራ፣ ቢሻ፣ ዛራ፣ ተሰነይ፣ ኣቑርደት፣ ሃይኮታ፣ ኣማላይት ሰዲዱ ግብራዊ ስራሓት ከም ዝቐስሙ ገይሩ እዩ። ኣብ 2021 ድማ 44 ካብ ብሄረ ኩናማ ዝመጹ ተምሃሮ ተቐቢሉ ኣብ ኮረመናዕ ትምህርቲ ምዝዋር ማኪና ብምምሃር ፍልጠትን ብቕዓትን ከም ዘጥርዩ ገይሩ። ብዘይካዚ ካብ ክፍለ ሰራዊት 84 ዝመጻ 43 ደቂ ኣንስትዮ ብምትሕብባር ኩባንያ ህንጻ ሰገን፣ ሃማደአን ሃኮሰአን ብምምሃር ብራብዓይ ደረጃ መምርሒ ማኪና ኣሰልጢኑ ኣመሪቑ ምንባሩ ሰነዳቱ ይሕብሩ። ካብአን እተን 20 ኣብ ሓይሊ ኣየር፣ እተን ዝተረፋ 23 ድማ ኣብ ኩባንያ መጓዓዝያ ሓራት ተመዲበን ይሰርሓ ኣለዋ። ኣብ 2022 ድማ ኣባላት ህዝባዊ ሰራዊትን እዚ ምዕራብን ዝነበሩ ኣስታት 65 ተምሃሮ ብተመሳሳሊ ብራብዓይ ደረጃ ምምራሕ ማኪና ኣምሂሩ እዩ። ኣብ 2022 ካብ ወርሒ 2 ጀሚሩ ድማ ካብ ርሑቕ ከባቢታት ዝመጹ ከይተረፉ ን63 ኣባላት ህዝባዊ ሰራዊት ብሓፈሻዊ ህንጻ፣ ካልኦት 68 ድማ ብምምራሕ ማኪና ኣሰልጢኑ ናብ ስራሕ ኣዋፊሩ ኣሎ። እዋን ዝኸበርኩም ሰማዕትና፣ ሓደ እዋን ፕረዚደንት ኢሳያስ ኣፈወርቂ ዝተፈላለየ ክእለታት ደሊብካ ዓይነታዊ ለውጢ ከተምጽእን ሃገር ክትሃንጽን እንተኾይንካ መሰረቱ ትምህርትን ስልጠናን እዩ ኢሉ ምንባሩ እዝክር። እዚ ከም ኣብነት ገይረ ዘቕርቦ ዘለኹ ኩባንያ ህንጻ ሰገን ድማ ካብ 2020 ጀሚሩ ቆላሕታ ሂቡ ክሰርሓሉ ዝጸንሐ እዩ። እቲ ኩሉ ዘበርከቶን ዘመዝገቦን ዓወታት ድማ ናይቲ ኩባንያ ናይ ምግባር ዓቕሚ ማለት ካፓሲቲ ቢልዲንግ ምዕባይ ጥራይ ዘይኮነ፣ ካብ ካልኦት መሻርኽቲ ኣካላት ንዝለኣኹሉ ብዝተፈላለየ ሞያ፣ ገለ ካብኡ ብጥበብ ምሕደራ፣ ብሓፈሻዊ ህንጻ፣ ብቴክኖሎጂ ቅየሳ፣ ብምሕደራ ኣብያተ ጽሕፈት፣ ብኮምፒተር፣ መካኒክ፣ ምምራሕ ማኪናን ማሽነርን፣ ብስነ ሕሳብ፣ ብፋይናንሳዊ ምሕደራ፣ ብስርሓት ሓጺንን ዕንጸይትን ብምምሃር፣ ከምኡውን ብኣርካይቭስ፣ በተሓዛ መዝገብን ስነዳን ዝምልከት ካብ ዝተፈላለየ ኣብያተ ትምህርትን ኮሌጃትን ቴክኒካዊ ኣብያተ ትምህርትን ንዝመጽእዎ መንእሰያት እኹል ፍልጠት ኣዕጢቑ ኣብ ስራሕ ከም ዝዋፈሩ ገይሩን ይገብርን ኣሎ። ዝኸበርኩም ሰማዕትና፣ ለንቅነ ድምፂ ሓፋሽ ኤርትራ መደብ ህንጸትን ምዕባለን ካልእ መደባታ ንምምእራር ናብ በዓል ሆሚብ፣ ኣደርሰር፣ ፎርቶ፣ ተሰነይ፣ ብኡቢላ እውን ገርሰትን ፋንኮን ኣብ ዝበጽሐትሉ፣ ኩባንያ ህንጻ ሰገን መቐጸልታ ናይቲ ክህቦ ዝጸንሐ ስልጠና፣ ስልጠናኦም ዝዛዘሙ ኣመሪቑ ዝብል ሓበሬታ ምስ ሰማዕኩ፣ ናብ ኣስመራ እናተመለስኩ እግረ መንገደይ ናብ ካዕላይ ኣላጊሰ፣ ኣብኡ እውን ሓደ ለይቲ ሓዲረ። ኣጋጣሚ ኮይኑ እቶም ተመረቕቲ ምስ ተመረቑ ነናብ ዝመጽዎ ስለ ዝተመልሱ ንዕኦም ክረኽቦም ኣይከኣልኩን። ግን ካብ ሓላፊ ስልጠና ቤት ትምህርቲ ካዕላይ ካልድ ኑር ኣሕመድ ዝረኸብክዎ ሓበሬታ፣ እቶም ኣብ ዝሓለፈ ወርሒ ዝተመረቑ ሰልጠንቲ ብድምር 332 መንእሰያት ምዃኖም፣ ሰልጢኖም ዝተመረቑሉ ዓውዲ ድማ ብሓፈሻዊ ህንጻን ብዝተፈላለየ ደረጃ ምምራሕ ማኪናን ኮይኑ፣ 136 መንእሰያት ካብ ሚኒስትሪ ዕዮን ማሕበራዊ ድሕነትን ዝተላእኩ፣ 147 መንእሰያት ካብ ህዝባዊ ሰራዊት ዝተላእኩ፣ 17 ሰራዊት ካብ ምክትታል ዶባት፣ ሰለስተ ድማ ካብ ሕክምና ግንባር ዝመጹ ምዃኖም ከረጋግጽ ክኢለ ኣለኹ። ሕጂ እውን ገና ኣብ ስልጠና ዘለዉ መንእሰያት ረኺበ ተመሊሰ ኣለኹ። ብዛዕባ እዝን ካልእን ኣብ ኩባንያ ህንጻ ሰገን ምስ ሓላፊ ስልጠና ቤት ትምህርቲ ካዕላይ ኣቶ ካልድ ኑር ኣሕመድ ዝገበርክዎ ዕላል ኣሎ። ድሕሪ እዛ ሓጻር ሙዚቃ ተኸታተሉ። እቶም ኣብ ዝሓለፈ ቅንያት ብኩባንያ ህንጻ ሰገን ሰልጢኖም ዝተመረቑ መንእሰያት በብዓውዱ ካበይ ካበይ ከም ዝመጹ ንዓኹም ንሰማዕቲ ክሕብር ብዘቕረብኩሉ ሕቶ መሰረት፣ ኣብ ኩባንያ ህንጻ ሰገን ሓላፊ ቤት ትምህርቲ ስልጠና ካዕላይ ኣቶ ካልድ ኑር ኣሕመድ ከምዚ ይብል። መጀመርያ ነዚ ክብሪ እዚ ሂብኩም ነቲ መንቋሕቋሕታ ናይ ሰብ ንኽፈልጦ ትትግብሮ ዘለኹም ጻዕሪ ከመስግን እደሊ። ብምቕጻል ኣብዚ ናይ ዝሓለፈ ኮርስ ዝጸንሑና ተምሃሮ 359 እዮም። ካብ ዝተፈላለዩ ብሄራት ማለት እዩ። ኣብ ብሄረ ትግርኛ 225፣ ብሄረ ትግረ 56፣ ኩናማ 26፣ ናራ 18፣ ሳሆ 19፣ ብዳዌት 10፣ ብሌን ሰለስተ፣ ከምኡ ድማ ዓፋር ክልተ ነይሮምና ማለት እዩ። ሕጂ ብሓፈሻዊ ህንጻ ዝሰልጠኑ 157 እዮም። ብምምራሕ መኪና ድማ 207 ኣሰልጢንና ማለት እዩ። እቶም ሸውዓተ ብሳልሳይ ደረጃ ዝወድኡ እዮም። ካብዞም 207 እቶም 20 ኸኣ ብኻልኣይ ደረጃ ዝወድኡ ማለት እዩ። 177 ከኣ ብራብዓይ ደረጃ ዝወድኡ እዮም። ክቡራት ሰማዕትና፣ ብሓፈሻዊ ህንጻ ዝተመረቑ 157 መንእሰያት ምዃኖም እዩ ገሊጹ ኣቶ ካልድ ኑር። ሓፈሻዊ ህንጻ ክበሃል እንከሎ፣ ብመሰረት ሓበሬታ ኣቶ ካልድ ኑር፣ ዝተመረቑሉ ዓውደ ስርሓት ኣብ ኣርባዕተ ዝምቀል ኮይኑ፣ ካርፔንተሪ፣ ፎርያሌ፣ ድራውሊኮ፣ ምንጻፍ ማቴኔላ፣ መንደቕ፣ ፋግሮ ዘጠቓልል እዩ። ኣብ ናይ ምምራሕ ማኪና ኣመልኪቱ ክገልጽ ከሎ ድማ ከምዚ ይብል። ኣብ ጉዳይ ዲሲፕሊን ኣብ ምክልኻል ስለ ዝጸንሑ፣ ብሰራዊት ስለ ዝመጹ፣ እንታይ እዩ ዝግበር፣ ከመይ እዩ ዝኽየድ፣ ብዛዕባ እዚ ሽግር ዝበሃል የብሎም። ኣብ ናይ ትምህርቲ ርድኢቶም ከኣ መንእሰያት እዮም፣ ኩሉ ነገር ሪኦም ዝመጹ ስለ ዝኾኑ ኣዝዮም ንቑሓት፣ ቅልጡፋት ከማን። ቀልጢፎም ሲ ነዚ ሳልሳይ ደረጃ በጺሖም ኣለዉ። ገና ካልኣይ ወርሖም እዮም ሒዞም ዘለዉ ሕጂ። እቲ ኮርስ ናብ 4 ወርሒ ንብሎ ዘለና፣ ኣብ 3 ወርሒ ክውድኡ ይኽእሉ እዮም እዚኦም ብዘይጥርጥር። ካልድ፣ እዞም ኣብዚ ሕጂ ዝስልጥኑ ዘለዉ ካብ ዝተፈላለየ ከባቢታት ዝመጹ ዝተፈላለየ ቋንቋታት ዝመልኩ እዮም። መረዳድኢኹም እንታይ እዩ? ማለተይሲ ቁሩብ ናይ ቋንቋ፣ እቲ ትምህርቲ እውን መብዛሕትኡ እዚ ናይ መኻይንሲ ኣስማቱ እውን ንባዕሉሲ ናይ ጥልያን እንዳተወራረሰ ዝመጸ ኣስማት እዩ ዘለዎ። ስለዚ ናይ ብሓቂ ከመይ ይቕበልኦ፣ ከመይ ይቕበልዎ እቲ ኣገባብ ስልጠና? ሕጂ እቲ ብሓባር ምምሃሮም ኣዝዩ ብልጫ እዩ። ንዕኦም ይኹን ንዓና እውን ካብቲ ድኻምና ኣቃልል ዘብለልና ማለት እዩ። እቲ ብሄረ ናራ ዘሎ ነቲ ኩናማ ክረድኣልካ ይኽእል እዩ። እቲ ብሄረ ኩናማ ነቲ ብሄረ ትግረ። ብሓፈሻሲ እቲ ብሓንሳእ ምንባሮም ጥራይ ከማን እኹል እዩ። ነቲ ትምህርቲ ኣዝዮም ኣይሽገሩሉን እዮም። ኣብ ብሄረ ኩናማ ብላቲን ናራ ከምኡ ብሌን ብላቲን ክጽሕፉን ከንብቡን ስለ ዝኽእሉ ንዕኦም ዝኸውን ብላቲን ዘዳልዉ መምሃራን እውን ኣለዉና። ሕጂ ብዚታት ኣይንሽገርን ኢና፣ ኣብ ናይ ቋንቋ ንክትምህሮም ማለት እዩ። ኣይንሽገርን ኢና ኣብዚ። እቶም ስልጠናኦም ዛዚሞም ዝተመረቑ መንእሰያት ካበይ ከም ዝመጹ፣ ካበይ ከም ዝተላእኩ፣ እቲ ኮርስ ናይ ክንደይ ኣዋርሕ ምንባሩ ከብርህ እንከሎ ኸኣ፣ እቲ ንምልኣኾም ዝምልከት ካብ ዝተፈላለዩ ቦታታት ዝመጹና እንድዮም። ሓደ እቲ ብሄራት ዘጠቓልል እዩ። ካልኣይ ኣብ ኣሃዱታት ስለ ዝጸንሑ ካብ ምዕራባዊ እዚ፣ ምክትታል ዶባት፣ ከምኡውን እዞም ስታፍ ሎጂስቲክ ስንቂ ሓቢሮም ዝሰደድዎም እዮም። ካባና እውን ነይሮም፣ ካብ ሰገን ዝተፈላለዩ ብሄራት እዮም። ነዚኦም ኣሰልጢንና ማለት እዩ። እዚ ዓመት እዚ እቲ ኮርስ ናይ 4 ወርሒ እዩ። ኣብ ውሽጢ 4 ወርሒ ኸኣ ዛዚሞም ወዲኦም ኣለዉ። ቤት ትምህርቲ ስልጠና ካዕላይ ኩባንያ ህንጻ ሰገን ከምቲ ኣቐዲመ ዝገለጽክዎ ዝህቦ ስልጠና ቀጻሊ ኮይኑ፣ ዜጋታት ህይወቶም ብብቕዓት ክመርሑን ወነንቲ ራእይ መጻኢኦም ክኾኑን ምእንቲ፣ ልዕሊ ኩሉ ድማ ሓገዝቲ ስድራ ቤቶምን ሃገርን ክኾኑ፣ ሸቶታት ዝተዋፈሩሉ ወይ ዝዋፈሩሉ ዓውዲ ከዕውቱ ብቐጻሊ ኣብ ምስልጣን ዝርከብ እዩ ኩባንያ ህንጻ ሰገን። ሕጂ እውን ኣብ ስልጠና ዘለዉ ኣለዉ። ብዛዕባ እዞም ገና ስልጠናኦም ዘይዛዘሙ እውን ዝብሎ ኣለዎ ኣቶ ኻልድ ኑር ኣሕመድ። እዞም ሕጂ ሒዝናዮም ዘለና ሰልጠንቲ 130 እዮም። ካብ ኣባላት መካናይዝድ ዝመጹና እዮም ማለት እዩ። ካብ ዝተፈላለዩ ኣሃዱታት እዮም። ንሳቶም ሕጂ ካብዚኦም 48 ኣፈቲና ኣለና። ወዲኦም ኣለዉ፣ እዞም ኣቐዲሞም ክገልጸልካ ዝጸናሕኩ። 90 ኸኣ ብሕጂ ጀሚርናዮም ኣለና ማለት እዩ። ድሮ እቲ ናይ ካልኣይ ደረጃ ትምህርቲ ወዲኦም ናብ ሳልሳይ ሰጊሮም ኣለዉ። ነዚኣ እውን ናይ 2 ሰሙን 3 ሰሙን ጸኒሖም እውን ናብ ራብዓይ ክሰግሩ እዮም ማለት እዩ። ከምኡ እንዳበልና ኢና ንኸይድ። ሕጂ እቲ ውሽጢ እቲ ቤት ትምህርቲ ናይ ገዛእ ርእሱ ፈተና እንዳገበረ ስለ ዝኸይድ ነቲ ተምሃራይ ስሉጥን ብዕቑን እዩ ዝገብሮ። ቁሩብ ሕጽረታት ነይሩ እዩ ቅድሚ ሕጂ። ሕጂ እቲ ዝያዳ ንዓና ነዞም ሰልጠንቲ ሓፍ ከብሎም ዝኸኣለ ግን እቶም መማህራን ንባዕልና ካብ ዝተፈላለየ ብሄራት ኣለና። ብቋንቋ ኣይትሽገርን ኢኻ ምስኦም። ብሄረ ኩናማ ኣለውና፣ ናራ ኣለውና፣ ሳሆ ኣለና። እዚኣቶም መማህራን ሒዝና ኣለና። ብዳዊት እውን ኣብዚ ቀረባ እዋን ተረዳዲኦም ክንሰደልኩም ኢሎምና ኣለዉ። ንሶም ተመጺኦም ከኣ ብዝያዳ ዝበለጸ ይኾነልና ማለት እዩ። ቅድሚ ሕጂ ማለት ዓሚ ናብ ካዕላይ ብምኻድ ምስ ሰልጠንቲ ኣብ ዝገበርክዎ ርክብ ብዙሓት ተምሃሮ ረኺበ ምዝራበይ እዝክር። እቲ ዘሐጉስ ድማ ሽዑ ተምሃሮ ዝነበሩ ኣብ ካዕላይ ተሪፎም ሕጂ መምሃራን ኮይኖም ጸኒሖምኒ። ንኣብነት ኣደ ሸውዓተ ቆልዑ ተጋዳሊት ሮማ ዘርእስላሴ፣ ካብ ተሰነይ ዝመጸት መናል ሃይለ፣ ካብ ጎኘ ዝመጸት ሓሊማ ዳውድ ንርእሰን ሰልጠንቲ ዝነበራ እየን። ሕጂ ኣብ ካዕላይ ካብ ሳልሳይ ደረጃ ምምራሕ ማኪና ጀሚረን ክሳብ ራብዓይ ደረጃ ምምራሕ ማኪና ይምህራን የሰልጥናን ኣለዋ። እቲ ቤት ትምህርቲ ብልጫ ዘለዎ ቤት ትምህርቲ እዩ ይብል ካልድ ኑር ኣሕመድ። ሕጂ እቲ ብልጫ ናይዚ ቤት ትምህርቲ ካባና ጀሚርካ ማለት እዩ። እወ። ገረብ ብሓኽላይ ኣነ ንባዕለይ ኣብዚ እየ ፈርየ። ኣብዚ እየ ምምራሕ መኪና ተማሂረ፣ ኣብዚ መምህር ተቖጺረ እናበልኩ እናበልኩ ከዓ እዚ በጺሐ ዘለኹ ደረጃ በጺሐ ማለት እዩ። ሕጂ ካብቲ ደሰንጠልካዮ ሰብ ኢኻ እንዳሓዝካ ትኸይድ። ምሳኻ ዝኸይድ፣ እቲ ዕላማ ናይቲ ትምህርቲ ዝርድኦ፣ ብዛዕባ ሃገር ክሓስብ ዝኽእል፣ ናይ ነዊሕ ጠመተ ዘለዎ ሰብ ርኢኻ ምሳኻ ኣብ ጎንኻ ጌርካ ትሰርሕ ማለት እዩ። እቲ ብልጭኡ እዚ እዩ ዝያዳ ናይዚ ቤት ትምህርቲ። ንብዙሓት ሰልጠንቲ ኣብ ዘዘራረብኩሉ እዋን፣ ንሕና ተማሂርና ኣብቲ ዝመጻናሉ ከባቢ፣ ኣብቲ ዝዓበናሉ ኩርናዓት ኣብ ዝካየድ ዳግመ ህንጻዊ ስርሓት ንምሳተፍ እዩ ክብሉ ዝገለጹለይ ሓያሎ እዮም። እዚ ድማ ሓደ ካብቲ ኣብ ከተማታት ጥራይ ከይድካ ምስራሕ ካብ ዝብል ሕማም ዘናግፍ እዩ። ምኽንያቱ ሎሚ እቲ ዳግመ ህንጻዊ ስርሓት ናብ ርሑቕ ገጠራት እዩ ልሒሙ ዘሎ። ብመሰረት ሓበሬታ ኣቶ ካልድ ኑር ኣሕመድ፣ ቤት ትምህርቲ ካዕላይ ክእለትን ብቕዓትን ጥራይ ኣይኮነን ዝሃንጽ፣ ንመንእሰያት ዲሲፕሊን ኣብ ደሞም ክሰርጽ ዝገብር ትካል እዩ። ምኽንያቱ ጽባሕ እዞም መንእሰያት እዚኦም ምስ ዓበይቲ ትካላት ተመዲቦም ዝሰርሑ ክኾኑ እዮም። ሕጂ እውን ፖለቲካዊ ንቕሓት እቶም መንእሰያት ክብርኽ፣ ንምንታይ ዕላማ ይስልጥኑ ከም ዘለዉ ክፈልጡ ብመደብ ተታሒዙ ከም ዘሎ ይሕብር። ከም ተወሳኺ ንሕና ንህቦም ኣብዚ እቲ ጉዳይ ዲሲፕሊን እዩ። ምክንያቱ ምስ ዓበይቲ ትካላት ንክሰርሑ ኢኻ ኣብዚ ተምህሮም፣ ምስ ሕብረተሰብ ንክለዋወጡ ኢኻ ትምህር። ሕጂ ጎኒ ጎኒ ናይቲ ትምህርቲ እቲ ዲሲፕሊን ኣሎ ምስኡ። እቲ ዓብዚ፣ እቲ ዝዓበየ ትምህርቲ ማለት እዩ። ሕጂ ብዝቐርብ ከነተኣታትዎ ንሓስብ ዘለና ኸዓ ኣብ ፖለቲካዊ ዘሎ ንቕሓት እቲ መንእሰይሲ ንምንታይ ዕላማ እዩ ተማሂሩ፣ እንታይ እዩ ከፍሪ፣ ክሳብ ኣብዚ ዝጸቅጥ እዩ እቲ ተሓሲብሉ ዘሎ ነቲ ትምህርቲ ማለት እዩ። ክቡራት ሰማዕትና፣ ካዕላይ ኣብ መንጎ መጎሎን ኣቑርደትን እትርከብ ብግራብ ለሚን፣ ታህሰስ፣ ጻዕዳ ቀንጠብን ካልእ ኣታኽልትን ዝመልክዐት እያ። እዚ መልክዕ እዚ ግን ስቕ ኢሉ ዝመጸ ባህርያዊ ትዕድልቲ ኣይኮነን። ኣባላት ኩባንያ ህንጻ ሰገንን ካልኦት ክስልጥኑ ዝመጹ ዜጋታትን ዘልምዕዎን ዘውሓስዎን ቦታ እዩ። ብፍላይ ንግሆ ካብ ሰዓት 5 ወጋሕታ ጀሚሩ ኣዕዋፍ ኣብቲ ኣግራብ ዘስምዕኦ ዝማረ ንውንኻ ዝሰልብ እዩ። እግረ መንገደይ እቶም ክስልጥኑ ዝመጹ ኣብ ማእቶት ይሳተፉ ዶ ነይሮም? ሕቶይ ንኣቶ ካልድ ኑር ኣሕመድ እዩ። ወቀጻሊ እዚ ንግሆ ቅድሚ ትምህርቲ ምጅማርና ምስ ጸሓይ ናይ ጋሽ ባርካ ርኢኻ ቅድሚ ሰዓት 6 ተሲኦም ኩሎም ማእቶት ኣለዎም። ካብ ሰዓት 6 እኒው ኣብታ ትምህርትና ኢና ንኣቱ ማለት እዩ። ሰንበት እውን ሓፈሻዊ ማእቶት ኣለዎም። ሕጂ ብዛዕባ እቲ ግራብን ካልእን ጽቡቕ ክርኢ ዘይደሊ የለን። እቲ ቀጠልያ ነገርሲ ተረዲእዎም ሰሪጽዎም ኣብ ሓንጎሎምስ ባዕሎም እዮም ዝከናኸንዎ እቲ ግራብ። እንስሳ ከይኣትዎ፣ ንሳቶም እውን ገረብ ከይነቕጾም፣ ማይ እንዳስተዩ፣ ጎን ጎን እቲ ናይ ማእቶት ንገብሮ ማለት እዩ። እዚ እቲ ማእቶት ብውዳበ ንገብሮ ኣሎ፣ መዓልታት ኣሎ። እዚ ባዕሎም ዝገብሮ ንጥፈታት ከ ኣሎ፣ ንጽባቐ ክብሉ። ኣብ ነፍሲ ወከፍ ኮርስ ከኣ ሓደ ገዛ እናሰርሐ እናተማሃረ ማለት እዩ። ብክልሰ ሓሳብ ምምሃር፣ ብግብሪ እውን ኣብ ባይታ እናሰርሐ እዩ ኣብዚ ደረጃ እዚ በጺሑ ዘሎ እዚ ቤት ትምህርቲ። ዝያዳ ኣብ ስራሕካ ዘሐጉሰካ እንታይ እዩ? ፍረ ጻዕርና ረኺብና ዶ ትብል? ናይ መወዳእታ ሕቶ እያ ነራ ዝኸበርኩም ሰማዕትና። እሱ እቲ ብልጫ እውን ንዓና ለስራሕና ደሎ እኮ። ምክንያቱ ብኣኻ ፈርዩ ዝወፀ ቅድሜኻ ኣብ ጽርግያ ሰባት ሒዙ ድዩ ንብረት ሒዙ ድዩ ክመላለስ ክትርኢ ከለኻ እቲ ዝዓበየ ጻማኻ እሱ እዩ። ኣብ ምፍራይ ተምሃሮ እውን ሞራልን ሓቦን ጌርካ ንኽትምህር ተስፋ ዘየቑርፀካ ንሱ እዩ። እቶም ቀዳሞት ምስ ረኣኻ እሞ ደሓን እባ የፍሪ ኣለኹ እናበልካ ትኸይድ። ከም ዝበልኩኻ ኢኻ፣ ኣነ ንባዕለይ ኣብዚ እየ ፈርየ። 13 ዓመት ኣለኒ ኣብዚ ቦታ እዚ። ኣብዚ ቦታ እዚ። ሕራይ ካልድ፣ እሞ ኣብ መወዳእታ እንታይ ክትብሎ ትደሊ? እንታይ ከተመሓላልፍ ትደሊ? መልእኽቲ ክህልወካ ስለ ዝኽእል፣ ብፍላይ ነዚ መንእሰይ ወለዶ። መንእሰይ ብግቡእ ተረዲኡ ክነቅሕ ጥራይ እዩ ዘለዎ። ምኽንያቱ እቲ መንግስቲ ዝገብሮ ዘሎ ጻዕርን ወፍርን ኣብ ምንታይ ዕላማ ምዃኑ ክስሕቶ የብሉን። እቲ መንእሰይ ካልእ ጎናዊ ነገራት ክጥምት የብሉን። ምኽንያቱ ሕጂ ዝተረፈና የለን። ንስራሕ እዩ። ብብዝሒ ዋላ ክትሪኦም ከለኻ ክንድዚ ተምሃሮ ከተፍሪ እንተ ደኣ ኮንካሲ፣ ኣብ ቅድሜኻ ዝጽበየካ ሓደ ዓቢ ስራሕ ከም ዘሎ ኢኻ ትግምት። ነዚ ተረዲኡ እቲ መንእሰይ ኣብ ዘለዎ ጸኒዑ ንኽሰርሕ ከም ለበዋን ከም ምኽርን ማለት እዩ። ከም ካልኣይ፣ እዚ መንግስቲ ዝገብሮ ዘሎ ወፍርታት እውን ቀሊል ኣይኮነን። ብፍላይ ነቲ መንእሰይ ቀሊል ኣይኮነን። እዚ ሃገር ከምዚ ኢሉ ይቅጽልን እዩ። ኲናት ወዲ ኲናት ተሪፉ፣ ህይወትካ ትመርሓሉ ትምህርቲ ኢኻ ትቐስም ኣብዚ። ንዕኡ እውን ኣስፊሑ ክጥምቶ ክኽእል ኣለዎ፣ እቲ መንግስቲ ይኹን ዋላ እቲ መንእሰይ ክመሃር ኢሉ ዝመጽእ ናብዚ ማለት እዩ። እቲ ዕድል ዘይረኸበ ከምቶም ዕድል ዝረኸቡ ንኽረክብ፣ እቲ ዕድል ረኺቡ ዘሎ እውን ኣብ ዘለዎ ቦታ ስራሕ ኮይኑ ንኽሰርሕ፣ እዚ ለበዋ ናተይ ማለት እዩ። ኻልድ ኑር ኣሕመድ ኣብ ኩባንያ ህንጻ ሰገን ሓላፊ ቤት ትምህርቲ መሰልጠኒ ካዕላይ፣ ብሽም ድምፂ ሓፋሽ ኤርትራ ካብ ልቢ እየ ዘመስግን። የቐንየለይ፣ ክብረት ይሃበለይ። እምበኣር ዝኸበርኩም ሰማዕትና፣ ምስ ኣሰልጠንትን ሰልጠንትን ዝገበርክዎ ርክብ ኣብ ቀጻሊ ከቕርቦ እየ። ክሳብ ሽዑ ሰላም።